ዕዙዝ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ሎሚ ባሕቲ ለካቲት 2019 ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረ ዶዕለ። ብቐዳምነት ኣርእስታቱ። ባይቶ ዞባ ማእከል መበል 18 ስሩዕ ኣኼባ ኣቃኒዑ። ሓረስቶት ንኡስ ዞባ ጋሽ ባርካ ዑደትን ምቅያርን ኣዝርእቲ ክድፍኣሉ ጻውዒት ቀሪቡ። ኣብ ዞባ ዓንሰባ ተሳትፎ ኣብ መደባት ትምህርቲ ንዓበይቲ ክብ ንምባል ዝሕግዝ ዓውደ ዘተ ተኻይዱ። ሪፑብሊክ ማእከላይ ኣፍሪቃ ኣብ ልዕሊኣ ዝጸደቐ እገዳ ክለዓል ጸዊዓ። ሃገራት ኤውሮጳ ምስ ኢራን ንዘካየዶ ንግዳዊ ምልውዋጥ ዝሕግዝ ናይ ኣከፋፍላ ስርዓት ኣተኣታትየን። ሰሜን ኮርያ ኒኩሌሳዊ መሳለጥያታታ ንምዕናው ዝኣተወቶ ስምምዕ ተተግብር ከም ዘላ ተገሊጹ። ኣብ ዝርዝራቱ፣ ባይቶ ዞባ ማእከል ስሙር ስጉሚ ሰላም ንዝተረኽበ ዕቤት ብዝብል ቴማ መበል 18 ስሩዕ ኣኼብኡ ብ30 ጥሪ ኣብ ኣስመራ ኣቃኒዑ። ወኪል ኤሪና ቢንያም ፍስሓጽዮን ዘዳለዎ ጸብጻብ ኣሎ፣ ዳናይት ገብረህይወት ከተቕርቦ እያ። ኣብቲ ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ፣ ኣቦ ወንበር ህግደፍ ዞባ ማእከል ኣቶ ዩሱፍ ሳይቕ፣ ሓለፍቲ ክፍልታትን ጨናፍር ሚኒስትሪታትን ከምኡውን ኣመሓደርቲ ንኡስ ዞባታት ዝተረኽብሉ ኣቦ ወንበር ባይቶ ኣቶ ኣብርሃም ሰመረ፣ እቲ ኣኼባ ሓድሽ ናይ ሰላም ምዕራፍ ኣብ ዝተኸፍተሉን ዘይምኽኑይ እገዳ ኣብ ዝተላዕለሉን ይካየድ ብምህላዉ ፍሉይነት ከም ዘለዎ ብምጥቃስ፣ ባይቶ ዞባ ማእከል ምስ ዝምልከቶም ኣካላት እናዘተየ ትግባረ መደባት ኣብ ምክትታል ክዋሳእ ምጽንሑ ሓቢሩ። ሽማግለታት ቁጠባዊ ልምዓት፣ ማሕበራዊ ኣገልግሎት፣ ባህልን ልምድን ሕግን ስርዓትን ንዝቐረበ ጸብጻባት ድሕሪ ምስማዕ፣ ታሪፍ ኤሌክትሪክሲቲን ኣገልግሎት ተንቀሳቓሲ ቴሌፎን ዳግመ ግምት ክግበረሉ፣ ከምኡ እውን ሽግር ዝስተ ማይ ቀዳምነት ተዋሂቡ ፍታሕ ክናደየሉ ዝብሉ ርእይቶታትን ለበዋታትን ኣቕሪቦም። ኣብዚ ከባቢ ዓድታት ክሳብ ትሽዓተ ዓድታት ጤሳ ተዓዲለን ተባሂሉ፣ ኣብ ውሽጢ ከተማ ግን ክሳብ ሕጂ ዝተተሓዘ መደብ ግን ኣይተነጸረን። ስለዚ እዘን ትሽዓተ ዓድታት እዚኣተን ንዑ ዝኸውን ቅጥዕታት ከ ብግቡእ ኣማሊኤን ድየን? ኣብ ግዜኡ ኣማሊኤን ዝፍትሓለን እንተኾይኑ ሓደ ዓቢ ፍታሕ እዩ። ነቲ ኣብ መንጎ ኣካራይን ተኻራይን ዘሎ ፍታሕ ከምጽእ ዝኽእል ከማን ንሱ እዩ። ጤሳ እንተ ተፈቲሑ ኣካራይን ተኻራይን ዋላ ዓዱ ክኸይድ ይኽእል፣ ዋላ ገጠሩ ክወጽእ ይኽእል። ኣብ ገጠራት ዓዲልካ ኣብ ከተማ ዘሎ ዓድታት ቆላሕታ ዘይምግባር እንታይ እዩ? እዚኣ ክትንጸረለይ ይሓትት። ብዛዕባ ሕጻ ግን ስለ ተኸልከለ እቲ ህዝቢ ኣብ ሽግር ወዲቑ ኣሎ። ኣመሓዳሪ ዞባ ማእከል እውን ኣብ ዝሓለፈ ግዜ ንህዝቢ ኣኼባ ገይሩ ቅልጡፍ ፍታሕ ክግበረልኩም ኣይትጨነቑ ዝብል ነቲ ህዝቢ ተስፋ ሂቡ ነይሩ። ክሳብ ሕጂ ግን ፍታሕ ኣይተገብረን። እቲ ንብረት ከኣ ኣብ ዘየድሊ ኣብ ጸሓይን ኣብ ኤክስፐርን ይበጽሕ ስለ ዘሎ፣ እቲ ህዝቢ እውን ኣብ ሓደጋ እንጽርጽሮት ይበጽሕ ስለ ዘሎ፣ እንታይ ተረኽቦ ፍታሕ ኣሎ? ብደረጃ ዞባ ኣብዘን ናይ ገጠራውያን ቦታታት፣ ብፍላይ ካብ ክሊ እቲ ናይ ከተማ ወጻኢ ዘለዋ፣ ብደረጃ ኣመሓዳሪ ስራሕ ክጅመር ከም ዝኽእል ንኹሉ ተሓቢሩ፣ ብፍላይ ኣብዘን ናይ ሓውሲ ከተማታት እውን እቲ ዘድሊ ዘበለ ሰነዳት፣ ማለት እቲ ክስራሕ ዝድለ ብጀካ እቲ ናይ ንኣሽቱ መረብዓት ወይ ናይ ሰርቪስ ህንጻታት፣ ካብኡ ሓሊፉ እውን ብሶሌታ ዝህደም ካልእ ዝሕተት ክህሉ ስለ ዝኽእል፣ እዚ ብደረጃ ክፍሊ ነዚ ክቆጻጸሩን ወይ ከተግብሩ ዝኽእሉን ዓቕሚ ሰብ ኣብ ምድላው ጸኒሕና፣ ኣብዚ ሕጂ እዋን ድሉው ኣሎ ማለት እዩ። እቲ ሕቶ ናይ ሑጻ ገለ ዝበሃል ዘሎ ግን ግዝያዊ ኮይኑ፣ ነዚ ብዝተማእከለ በተን ዓበይቲ ኩባንያታት ድየን ወይ ብኻልእ ኣገባባት ኣብ ዝተማእከለ ቦታታት ዝሽየጠሉ ኣገባብ ስለ ዝመጽእ ጥራይ ናይ ግዜ ሕቶ ኢለ እየ ክድምድም ዝኽእል። ናይ ማይ ጸገም ዓቢ ሽግር ኣሎ። ሓደ እዘን ቆጸርቲ ክኣትዋ ተባሂለን ስጋ ሕጂ ኣይኣተዋን። ካልኣይ ቦጣት ዋሕዲ ተልዩ ክውሰኽ ኣለዎ። ንሱ ጥራይ ዘይኮነ፣ ዋላ ረሳሕ ማይ ውሕስነት ዘይብሉ ከማን ንባዕሉ ተዓጽዩ ስለ ዘሎ፣ እዘን ዒላታት ንበለን ዋላ ካልእ ንበለን፣ ዋላ ካብቲ ውሕስ ዘይብሉ ማይ ከማን ሰብ ከየምጽእ ንባዕሉ ከማን ንሱ እቲ ሕማቕ ማይ ከማን ኣይተረኽበን። ስለዚ ብዛዕባ ማይሲ ኣበይ ገጽና ኢና ንኸይድ? እንታይ ኢና ክንገብር? ዓቢ ስራሓት ይስራሕ ኣሎ። ኣብዚ ምናልባት ሃጓፋት የለን ማለት ኣይኮነን። ሕጂ ቦጣት ክበዝሓ ኣለወን ዝበሃል እዩ። ስለምንታይ እተን ዘለዋ ምናልባት ንኹሉ ምስዚ ዝኸይድ ዘሎ ስራሓት እኹላት ኣይክኾናን እየን። ተሓቲቱ እውን ኣሎ። እዘን ቦጣት እዚኤን ቅድም ናይ ግሊ እውን ነይረን እየን። ናይ ግሊ ግን በቲ መንግስቲ ዝህበን ዝነበረ 50 ቅርሺ፣ 80 ቅርሺ፣ 100 ቅርሺ ንፊስቶ እንድሕሪ ሸይጡሲ መንግስቲ ዓይኑ ጸቒጡ ስቕ ኢሉ ክርኢ ኣይክእልን እዩ። ጠጠው በላ፣ መፍትሕ ኣይሰኣንን እዩ፣ መፍትሕ ክርከብ እዩ። ነዚ ግዜ እዚ ግን ምናልባት መሰጋገሪ ግዜ ስለ ዝኾነ ክንሽገር ናይ ግድን እዩ። እቲ ኣዝዩ ዝሽገር ዘሎ ኸኣ እቲ በረኽቲ ቦታታት ይኹን ርሑቕ ቦታታት ከም በዓል ቀሓውታ ድዩ፣ ከምዚ በረኽቲ ቦታታት ናይ በዓል ማይ ጭሆት ድዩ፣ ገለ ገለ ብዙሓት ኣሎ። ንዕኡ ንምፍታሕ እዚ ዝስራሕ ዘሎ ጋነ ናይ ሓቂ መፍትሒ ንሱ እዩ። ንሱ ተወዲኡ ዳርጋ ኣብ ምዝዛማት ይበጽሕ ኣሎ። እሱ ምስ ተዛዝመ እቲ መስተርሆት ክርከብ እዩ። ንዝኾነ ነገር ብምምሕዳር ተፈቒዱ ወረቐት ተጻሒፉ ናብ ሕርሻ ይኸይድ፣ ካብ ሕርሻ ናብ ዓዲ ምለስ። በቶም ፍርስታለ ኣብቲ ከባቢ ዘለዉ ተራእዩ ሓሙሽተ ኣድጊ ወይ ሰለስተ ኣድጊ ንቑጽ ርእዮም ይህቡ ነይሮም። ኣብዛ ሰዓት እዚኣ ደው ኢሉ ኣሎ። እቲ ውራይ ይቕጽል ኣሎ። እቲ ብርሰት ከኣ ይቕጽል ኣሎ። ሕጂስ እንታይ ነተባብዕ ኣለና? ወይ መተካእታ ዝተተሓዘሉ ኣሎ ድዩ? ጸገም ናይዚ ርእዩ ቁጽጽር ኣግራብን እንስሳ ዘገዳምን ናይቲ ዞባን ናይ ኣመሓዳሪ ንኡስ ዞባ ጋላ ነፍሕን ብምርድዳእ ንመርዓን ንውራያትን ጨንፈር ጸንጺሎም ንኽጥቀሙ፣ ንቑጽን ኣርዮም ንኽጥቀሙ ምስ ካብ ምርድዳእ ተገይሩ ክጥቀሙ ጸኒሖም። እዚ ተፈቒዱ ከሎ ግን እቲ ብርሰት ይኹን ዋላ ምፍሓም ኣየቋረጸን። በዚ ምኽንያት እቲ ቁጽጽር ይኹን ዋላ እቲ ዝወሃብ ዝነበረ ዋላ ሓንቲ ነገር ነቲ ገረብ እውን ከድሕኖ ስለ ዘይከኣለ ዳግማይ መጽናዕቲ ክግበረሉ ምርዳእ። ጉዳይ ኤሌክትሪሲቲ፣ ምናልባት እቲ ዝወሃብ ዘሎ ኤሌክትሪሲቲ ጽቡቕ እዩ ዝርግሒኡ፣ ኣነ ብጸገማት ኣይኮነን፣ እቲ ህዝቢ ዘዕዘምዝሞ ዘሎ ጉዳያት ክገልጽ ደልየ። ኣብ ዝኾነ ኣኼባ ናይ ንኡሳን ዞባታት እቲ ወርሓዊ ዝመጽእ፣ እቲ ክልተ ወርሓዊ ዝመጽእ ቢል ልዕሊ ዓቕሙ ነቲ ሰብ ይኾኖ ኣሎ። እቲ ሰብ ስራሕ የብሉን፣ ኣታዊታቱ ትሑት እዩ፣ ምስኡ ዝመጣጠን ኣይኮነን። እዚ ኸ እንታይ እዩ እቲ ጸገም? ኩሉ እቲ ጸገማት ናህና ጸገም እዩ፣ ናይ ህዝቢ ኣይኮነን። ብዝኾነ እቲ ኩነቲ ሕጂ ከምዚ እንዳ ማይ ንምግባር ኣብነት እንድዩ፣ ኮምፒውተራት ይገዝኣ ተባሂሉ ገዚእና ኣለና። ክንቀላጠፍ ኢና፣ ህዝቢ መጺኡ ንኽኸፍል ክቀላጠፍ እዩ። ሓራት ዝበሃላ መኻይን ተፈቒደን ከብቅዓ ኣብ መንጎ ውልዕ ጥፍእ እብላ እዚአን። ነቲ ህዝቢ ኸኣ ኣደራዕ ናይቶም ዘይሕጋዊ መጓዓዝያ ናይ ውልቂ ኣብ ኣደራዕ ኣቱ ኣሎ እቲ ህዝቢ። ኣነ እንታይ ክብል ደሊ፣ እዚአን እንድሕር ውልዕ ጥፍእ ኮይነን ኩሉ ሻዕ ምሳና ክጓዓዛ ዘይከኣላ፣ እተን ከምዘን ህዝባዊ መጓዓዝያ ተፈቒደን ዘለዋ በዓል እምባዝሮ ኹን በለዛ ከምኡ ተዋሂበን ብሕጋዊ መገዲ ክኸዳ፣ እቲ ህዝቢ ኸኣ ኣገልግሎቱ ክረክብ። ተምሃሮ ቅድሚ ሕጂ ነይርዎም እዩ መጓዓዝያ፣ ሕጂ ግን ስለ ዘይተመደቦም ኣብ ፈቖዶ መንገዲ ጢል እንዳበሉ እደዎም ኣብ ትምህርቲ ኣዝዮም ደንጉዮም ኣትዉ ወይ ከዓ የብኩሩ ኣለዉ። ስለዚ ከም ዘለዎ እንድሕር ቀጺሉ ከዓ ናይ ምቁራጽ ከጋጥም ስለ ዝኽእል እንታይ ዝተታሕዘ ኣሎ? ሕጽረታት ናይ መጓዓዝያ ኣሎ ብርግጽ። እቲ ሕጽረታት ናይ መጓዓዝያ ኸኣ ኩላህና ንፈልጦን ንርድኦን ስለ ዝኾነ፣ እቲ ሕጽረት ከኣ ንሓደ ይቀርቦ ንሓደ ይርሕቆ ንኹላህና ስለ ዝምልከት፣ ኣብቲ ናህና ኣመልኪተ ክዛረብ እንተኾይነ፣ ቁሩብ ምጽማም ዘድልዮ እዋናዊ ሕጽረት ስለ ዝኾነ፣ ክፍታሕ እውን መደብ ስለ ዘሎ፣ ዓቕሊ እተገበርና ዝሓሸት እያ በሃላይ። ሰለስተ እግረን ብሽግለታ እንዳኣከብናስ እንደገና ዓረብያ ፈረስ ኣኪብካሲ ሓደ ሰብ 15 ኪሎ ተሰኪሙ ካበይ ናበይ ክበጽሕ ይኽእል? እኽሊ ሸሚቱ ካብ ሹቕ 150 ሂቡ ዓረብያ ወይ 150 ሂቡ ታክሲ ክኸይድ ይኽእል ኣብ ዘድልዮ ቦታ? ዓቕሚ ኣለዎ? ስለዚ ነዘን ሰለስተ እግረን ስለ ዝተኣከባ፣ እቲ ዓረብያ ፈረስ እውን ብመጠኑ ፍታሕ ስለ ዝገብር፣ ንመጓዓዝያ ናይ ህዝቢ ኣሎ፣ ናይ ጽዕነት ኣሎ፣ ንዕኡ ከም ፍታሕ ይኸውን እዩ ተባሂሉ እዩ እቲ ተዋሂቡ ዘሎ። ክወሃብ ዘሎ ጽበት ናይ ከተማ ከም ዘለዎ ግን ርዱእ እዩ። እዘን ብተግታ ዝወሃባ ዘለዋ እንዳ ሙዚቃ እውን እንዳ ካልእ ትካል ርሕቐተን ተሓልዩ ተትወሃበን፣ ከምቲ ናይ ቀደም 50 ሜትሮ ርሕቐት ተለኪዑ እንዲ ዝወሃብ ነይሩ፣ እቲ ወሃቢ ኣገልግሎት እንዳ ንግዲ ድዩ፣ ሕግን ስርዓትን ድዩ፣ እዚስ ኣቓልቦ ክገብረሉ። እቲ ክልኩል ዝኾነ ኣብ መንጎ ቱሪዝምን ንግድን ተቐራሪቡ ክሰርሕ ዘይግብኦ ትካላት ኣሎ፣ ዘይፍቀድ። እሱ ኸዓ ኣብ መንጎ ጥቓ ቤት ሓረስቶት ዞባ ጋሽ ባርካ ዑደትን ምቅያርን ኣዝርእቲ ብዝበለጸ ክድፍኣሉ ጻውዒት ቀሪቡ። ወኪል ኤረና ኣካል መብራህቱ ዘዳለዎ ጸብጻብ ኣሎ፣ ገረመስቀል ገረዝጊሄር ከቕርቦ እዩ። ሓረስቶት ዞባ ጋሽ ባርካ ዑደትን ምቅይያርን ኣዝርእቲ ብዝበለጸ ክደፍእሉ ሚኒስትር ሕርሻ ኣቶ ኣረፋይነ በርሀ ብ29 ጥሪ ኣብ ባረንቱ ኣብ ዝተኻየደ ገምጋም ንጥፈታት ሕርሻ እቲ ዞባ ጸዊዑ። ምሕያል ንጥፈታት ምዕቃብ ሓመድን ማይን ኣብ ምስሳን ሕርሻዊ እቶት ወሳኒ ብምዃኑ፣ ምምሕዳራት፣ ክኢላታት ሕርሻን ህዝብን ብቐዳምነት ክነጥፍሉ ዘዘኻኸረ ሚኒስትር ኣረፋይነ፣ ምዝናቕ ኣእካል፣ ናይ ቅብኢ ኣዝርእትን ጥረታትን ብዕቱብ ክስርሓሉ፣ ንኡስ ውሁድ ስድራ ቤታዊ ሕርሻ ንምስፍሕፋሕ ጻዕርታት ክካየድ፣ ከምኡውን ምሕያል ምእካብ መግቢ እንስሳ ኣቓልቦ ክወሃቦ ጸቒጡ ተዛሪቡ። ብዘይ ምዕቃብ ሓመድን ማይን ኤርትራ ክትከይድ ኣይትኽእልን እያ። ስለዚ ኣነ ናይ ነፍሲ ወከፍ ኣመሓዳሪ ንኡስ ዞባ ከባቢ፣ ናይ ነፍሲ ወከፍ ኣባል ሕርሻ ኣብ ዝተፈላለየ ጽፍሒ ዝምደብ ቀዳምነት እዚኣ እያ። እዚኣ ክንገብር ተዘይክኢልናሲ ኣይተበገስናን፣ ብዛዕባ ሕርሻ ኣይተዛረብናን ማለት እዩ። ካልእ እንተ ደኣ ማይናን ሓመድናን ዓቂብና ናብ ምሩጽ ዘርኢ ክንከይድ ኣለና። ምሩጽ ዘርኢ ከማን ሎሚ ኣብ ምንታይ ኢና ንብል ዘለና? ግጡም። ግጡም ክንብል ከለና እንታይ እዩ? ብደረጃ ዓዲ። ስለምንታይ ኢና ናብኡ ንኣቱ ዘለና? ደሓር እውን ኣብቲ ዑደት ናይ ኣእካል፣ ምቅያር ናይ ኣእካል እውን ክሕግዘና ምእንታን። ሎሚ ግጡም ሓደ ዓዲ ስርናይ እንተ ደኣ ገይሩ፣ ንዓመታ ጥረታት ይገብሮ፣ ዳሕራይ ንዓመታ ኸዓ ናብ መሸላ ኸይድ፣ ከምኡ እንዳበለ እቲ ዑደት። እዚ ዑደት ከኣ ንምንታይ እዩ ዝጠቕመና? ጥራይ ንሕና ተን ዘድልያና ዝንቕ ናይ ዝተፈላለየ ኣእካል ጥረታት የድልየና፣ ዘይቲ የድልየና፣ ብሱል እኽሊ ኸኣ የድልየና። ሳዕሪ ክንእክብ ዘይንኽእል ተኾይንና፣ ሓንቲ ወርሒ ክጻወራ ኣይክእላን እየን ጥሪትና። እንታይ እሞ ትርጉም ኣለዎ? ሳዕሪ ኸኣ ብሕልፊ ኣብ ሰናይ ዘበን ብዙሕ ሳዕሪ እዩ ዝኸውን። ስለዚ እዛ በዘን ጌርኩመን ዘለኹም ከይተዛነኹም ዝያዳ ሳዕሪ ንምእካብ ክንጽዕር ኣለና። ሚኒስተር ኣረፋይነ ወሲኹ፣ በብዓመቱ ዝፈርዩ ዘለዉ ምሁራት ሕርሻ መንእሰያት ብሓደ ወገን ነቲ ምኩር ሓረስታይ ሞያዊ ደገፍ ክህቡ፣ ብኻልእ መዳይ ድማ ንገዛእ ርእሶም ግብራዊ ትምህርትን ተመክሮን ንኽድልቡ ዝወጸ መደብ ተግባራውነቱ ክረጋገጽ ኣዘኻኺሩ። እታ ምምዳብ ኣባላት 75 ሚእታዊት ኣብ ከባብን ዓድን ክኾኑ፣ 25 ሚእታዊት ከኣ ኣብ ዞባን ንኡስ ዞባን ክኾኑ ከኣ ዝወዳእናዮ ስለ ዝኾነ፣ ከባብን ዓድን ናብ ሓረስታይ ከይቀረቡ ዝህብዎ ምኽሪ ግብራዊ እውን ስለ ዘይኮነ፣ ነቶም መንእሰያትና እውን ዓብዪ ተመክሮ ስለ ዝኾነ ምስ ሓረስታይ ኮይንካ ምስራሕ፣ እዚኣ ናይ ብሓቂ ክትደፍኡላ ኣገዳሲ እያ። ኣብቲ ኣኼባ ብመሰረት ዝቐረበ ጸብጻብ፣ ኣብ 2018 ብክረምታዊ ሕርሻ 193,000 ሄክታር፣ ብንግዳዊ ክረምታዊ ሕርሻ 15,000 ሄክታር፣ ብመስኖኣዊ ልምዓት ድማ 11,000 ሄክታር ክለምዕ እንከሎ፣ ብገምጋም ድማ ልዕሊ 850,000 ኩንታል ኣእካል፣ 1.5 ሚልዮን ኩንታል ኣሕምልትን 708,000 ኩንታል ፍረታትን ከም ዝተሓፍሰ ክፍለጥ ተኻኢሉ ኣሎ። ኣብ ዞባና ጠቕላላ ብክረምታዊ ዝናብ ክለምዕ ዝኽእል ወይ ፖተንሻል ስፍሓት 489,300 ሄክታር ይግመት። ብመሰል ተጠቃምነት ካብዚ 228,579 ሄክታር እዩ። ብንግዳዊ ክረምታዊ ሕርሻ ዝሕረስ ድማ ከባቢ 51,000 ይበጽሕ። ትጽቢት እቶት ክረምታዊ ሕርሻ ዞባ ጋሽ ባርካ ዋላ እኳ ልዕሊ 2 ሚልዮን ኩንታል ዓመታዊ ክግምገም እንተተኻእለ፣ ምስ መብዛሕትኡ ክረምታዊ ሕርሻ ካብ ዝናብ ተጸቢኻ ዝሕረስ ስለ ዝኾነ፣ እቲ ዝድለ ሸቶ ክውቃዕ ኣይተኻእለን። ኣብቲ ልምዓት ኣሕምልትን ፍረታትን ብሓፈሽኡ ከም መእተዊ፣ ኣብ ዞባና ዞባ ጋሽ ባርካ 1,800 ዝኾኑ ወነንቲ ጀራዲን ኣለዉ። ካብዚ ዝተፈቕደ 12,000፣ ልዕሊ 12,000 ሄክታር ይኸውን ማለት እዩ። ኣብ ልምዓት ጸባ ብዓይነት ጥሪት በዚ ሓድሽ መቕረብ ጸብጻብና በዚ ክስታይ ጌርናዮን ኣለና። ኣብ ጎባይ 301፣ ባርካ 5,846፣ ሓመርያ 754። እዘን ሓመርያ ክንብል ከለና ሕጂ ንሕና እዘን ገሊአን ምናልባት በዚ ፕሮጀክት ናይ ኢፋድ ዝዓደልናየን፣ ገሊአን እውን ብታሽሙ ክኾና ክእላ እየን፣ ግን ጠቕላላ ንዕኡ ጥራይ ኣብዚ ማሕበራት ዘለዋ ግን 754 እዮም። ካልእ ድቓላ ጋሙስ 701፣ ጠቕላላ ከምዚ ኣብዚ ኣቐዲመ ዝበልክዎ 7602 ማለት። እቲ ምህርቲ ብፍላይ ኣብቲ ናይ ክረምታዊ ሕርሻ ብመንጽር ዝተዘርአ ስፍሓትን ዝነበረ ጽቡቕ ዝናብን ኣዝዩ ትሑት ምንባሩ ክግምገም እንከሎ፣ ጠንቁ ድማ ድኹም ንጥፈታት ምዕቃብ ማይን ሓመድን፣ ምስ ወቕትን ዝናብን ዘይከይድ ኣቕርቦት ማሕረስ፣ ከምኡውን ኣብ ምቅይያርን ምርጫን ዘርኢ ዘሎ ትሑት ንቕሓት ከም ዝኾነ ተገሊጹ። ጥዕና ጥሪት ንምሕላው ናይ ዝተኻየዱ መደባት ክታበትን ወቕታዊ ሕክምናን ዝርዝራት ክቐርቡ እንከለዉ፣ ኣብቲ ዞባ ኣብ ውሱን ከባቢታት ተኣታትዩ ዘሎ ምቁር ድንሽ ውጽኢታዊ ኮይኑ ብምርካቡ፣ ኣብ መጻኢ ብሰፊሑ ክተኣታቶ ምዃኑ፣ ምርባሕ ንህብን ደርሁን ብዝለዓለ ደረጃ ንምትግባር ድማ ከም ዝስራሕ ኣብቲ ኣጋጣሚ በሪሁ። ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ ብዘስምዖ መዕጸዊ ቃል፣ ንጥፈታት ምዕቃብ ማይን ሓመድን ንምብርባር፣ ምምሕዳራት ንኡሳን ዞባታት ኣበርክቶአን ከዕዝዛ ድሕሪ ምልባው፣ እቶታውነት ሕርሻ ንምድንፋዕ ተባሂሎም ቅድሚ ብዙሕ ዓመታት ዝተሃንጹ ልዕሊ 30 መእለዪ ወሓይዝ ዛጊት ዝጥቀስ ኣበርክቶ ይገብሩ ስለ ዘየለዉ፣ ዘለውዎ ደረጃ ተጸኒዑ ዝመሓየሽሉ ኩነታት ክፍጠር ብምዝኻር፣ ኣብቲ ዞባ ዝነጥፉ ዘለዉ ኣልማዕቲ ጀራዲን ዝግብኦም ግብርን ክራይ መሬትን ኣብ እዋኑ ክኸፍሉ ኣተሓሳሲቡ። ኣብዚ ዞባ ንዘይመእለዪ ወሓይዝ ብዙሕ እዮም ተሰሪሖም። ልዕሊ 30 ተዘይተጋግየ፣ ኩሎም ከኣ ኣይሰርሑን ኣለዉ። ሓደ መእለዪ ውሒዝ ኣብ ዞባ ጋሽ ባርካ ዝሰርሕ የለን። ስለዚ ዘይሰርሕ ስለ ዘሎ፣ መእለዪ ውሒዝ ከኣ ኣዝዩ ዓቢ መኽሰብ ዘለዎ ነገር እዩ። ምኽንያቱ እቲ ማይሲ ከም ድላይካ ከም ዝዝቕብብ መሬት ሓመድ ክትገብሮ ስለ ትኽእል፣ ኣገዳስነት ናይ መእለዪ ወሓይዝ ኣዝዩ ልዑል እዩ። ስለዚ እዘን ኣብዚ ዞባና ዘለዋ ኩለን ይሰርሓ ስለ ዘየለዋ፣ ንኽሰርሓ ዝለዓለ ጻዕሪ ክንገብር ክንክእል ኣለና። ነዞም ኣብዚ ዘለዉ ክኢላታት ናይ ሕርሻ መጽናዕቲ ክካየድ ተጸኒዑ፣ እንደገና ዳግማይ ኣበይ እዩ እቲ ድኽመት፣ ኣብ ኣሰራርሓ ድዩ ዋላ ካልእ ምኽንያታት ድዩ ተጸኒዑ ክሰርሕ ኩሉ ግዜ ንዛረበሉ ጉዳይ እዩ። ኣብ ዞባ ዓንሰባ ተሳትፎ ኣብ መደባት ትምህርቲ ንዓበይቲ ክብ ብምባል መሃይምነት ንምጥፋእ ዝካየድ ንጥፈታት ንምዕዋት ዝሕግዝ ዓውደ ዘተ ብ28ን 29ን ጥሪ ኣብ ከተማ ከረን ተኻይዱ። ሓላፊት ትምህርቲ ንዓበይቲ ኣብቲ ዞባ ወይዘሮ ኣብርሀት ገብረ ኣብ ዝሃበቶ መብርሂ፣ ኣብ መስርሕ ዘጋጥም ውሑድ ጸገማት ገዲፍካ መደብ ምጥፋእ መሃይምነት ብዝተኻየደ ሓያል ንጥፈታት ኣብ ንኡስ ዞባታት ከረን ዒላበርዕድን ብዓወት ከም እተዛዘመ፣ ኣብ ዝተረፋ ንኡሳን ዞባታት ድማ ብጽቡቕ ይካየድ ከም ዘሎ ገሊጻ። ኣብ ዓመተ ትምህርቲ 2017/18 ኣብተን ንኡሳን ዞባታት 2159 ደቂ ኣንስትዮ ዝርከብዎም ኣስታት 4000 ተምሃሮ ከም እተሳተፉ፣ 538 ድማ ናብ ማእከላይን ካልኣይን ደረጃ ሓሊፎም ትምህርቶም ጽቡቕ ይቕጽሉ ከም ዘለዉ ዝጠቐሰት ወይዘሮ ኣብርሀት፣ ኣብዘን ዝሓለፋ 15 ዓመታት ብመደብ ትምህርቲ ንዓበይቲ ሓሊፎም ኣብ ዝተፈላለዩ ኣብያተ ጽሕፈት ናይ ስራሕ ዕድል ዝረኸቡ ከም ዘለዉ ኣነጺራ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ተስፋጽዮን ግርማይ ብወገኑ፣ ዝነበሩ ድኽመታትን ብልጫታትን ኣለሊኻ ንዝለዓለ ውጽኢት ንምስራሕ ምምሕዳራት ንኡሳን ዞባታት ሓያል ዕማም ከም ዝጽበየን ሓቢሩ። ተሳተፍቲ ኣብ መወዳእታ፣ ዘይምጥርናፍ ዓድታት፣ ጸገም መጓዓዝያ፣ ዘይምህላው ኮማዊ ኣብያተ ንባብ፣ ዋሕዲ ናውቲ ትምህርትን መማህራንን ፍታሕ ከናደየሎም ብምዝኽኻር፣ ንትግባር እቲ ዕማም ዝሕግዙ ሓሳባት ኣቕሪቦም። ኣብ ሚኒስትሪ ትምህርቲ ዋና ዳይሬክተር መደብ ትምህርቲ ንዓበይትን ሜድያን ኣቶ ገብረዝጊ ድማም፣ ተራ መደብ ምጥፋእ መሃይምነት ኣብ ምንጋስ ማሕበራዊ ፍትሒ ብቐሊል ዝጥመት ስለ ዘይኮነ፣ ዝውጠን መደባት ንምዕዋት ነፍሲ ወከፍ ዜጋ እጃሙ ከበርክት ኣዘኻኺሩ። ኣብ ዞባ ደቡባዊ ቀይሕ ባሕሪ ምስ ምስፋሕ ትካላት ጥዕና ተጠቃምነት ህዝቢ እናዓበየ ብምምጽኡ፣ ኣብ ምውሓስ ጥዕና ሕብረተሰብ ዘተባብዕ ገስጋስ ከም እተመዝገበ ብ29ን 30ን ጥሪ ኣብ ከተማ ዓሰብ ኣብ ዝተኻየደ ገምጋማዊ ኣኼባ ተገሊጹ። ኣብቲ ኣብ ምቁጽጻር ተመሓላለፍቲ ሕማማት፣ ሓፈሻዊ ሕክምናን ኣገልግሎት ሕርስን ከምኡውን ወፍሪ ክታበት ዝተሰላሰለ ንጥፈታት ዝምልከት ጸብጻባት ዝቐረበሉ ኣኼባ፣ ጎኒ ጎኒ እቲ ዝወሃብ ጥዕናዊ ኣገልግሎት መዓልታዊ ዝካየድ ኣስተምህሮኣዊ መደባት ኣብ ምብራኽ ንቕሓት ተገልገልቲ ዓቢ ኣስተዋጽኦ ይገብር ከም ዘሎ በሪሁ። ኮም ዝመርሖ ሓባራዊ ጽሬት ኣብ ዝበዝሓ ዓድታት ብምትእትታው፣ ተርእዮ ተመሓላለፍቲ ሕማማት ከም ዘንቆልቆለ፣ ዘይተመሓላለፍቲ ሕማማት እውን ኣብ ደሓን ደረጃ ከም ዘሎ ኣብቲ ጸብጻብ ክግለጽ እንከሎ፣ ውህደት ኩሎም ኣካላትን ሰሪጹ ዝጸንሐ ንቕሓትን ኣብ ኣድማዕነት ወፍሪ ክታበት ዓቢ ተራ ከም ዝነበሮ ተገምጊሙ። ሓላፊ ጨንፈር ሚኒስትሪ ጥዕና ኣቶ ኣሰፋው ነጋሲ ኣብ ዘስምዖ ቃል፣ ንጻዕሪ ሞያውያንን መሻርኽቲ ኣካላትን ብምምጓስ፣ መጠን ምክትታል ቅድመ ሕርሲ ብ6 ሚእታዊት፣ መጠን ሕርሲ ኣብ ትካላት ጥዕና ድማ ብ4 ሚእታዊት ወሰኽ ከም ዝረኣየ ኣብሪሁ። ሚኒስተር ጥዕና ኣሚና ኑር ሑሴን ብወገና፣ ህዝቢ ኣብ ቀረቡ ዝተማልአ ኣገልግሎት ንኽረክብ ኣብ ምውዳድ ትሕተ ቅርጺ፣ ቀረብ መድሃኒትን ምምዕባል ዓቕሚ ሰብን ልዑል ወፍሪ ከም እተገብረ፣ ከም ውጽኢቱ ድማ ሸቶታት ሚለንየም ብዓወት ክትግበር ከም እተኻእለ ብምንጻር፣ ንዝቕጽሉ 5 ዓመታት ዘስርሕ ስትራቴጂካዊ ውጥን ከም እተዳለወ፣ ቅርጻዊ ክለሳ ሚኒስትሪ ንምክያድ ድማ ይጽናዕ ከም ዘሎ ብምሕባር፣ ኣጋር ሓካይም ንምምዕባል ናይ 6 ወርሒ ስልጠና ንምሃብ ምድላዋት ተገይሩ ከም ዘሎ ሓቢራ። ኣብ ንኡስ ዞባ ፎሮ ኣብ ማእከላይ ቦታ ዝተጠርነፈ ህዝቢ መሰረታዊ ማሕበራዊ ኣገልግሎታት ብቐንዱ ድማ ጥዕናን ትምህርትን ተዋዲዱሉ ኣብ መነባብሮ ምዕባለ የምጽእ ከም ዘሎ ተሓቢሩ። ኣመሓዳሪ እቲ ንኡስ ዞባ ኣቶ ዑስማን ዓረፋ ምስ ወከልቲ ህዝቢ ምምሕዳር ከባቢ ዓረብቶ ኣብ ዝገበሮ ርክብ፣ ምጥርናፍ ዓድታት ማሕበራዊ ኣገልግሎታት ክዋደድ ዝድርኽ ምዃኑ ብምጥቃስ፣ ብሰፊሑ ክድፍኣሉ ምዃኑ ኣፍሊጡ። ተሳተፍቲ ብወገኖም፣ ሳላ ዝተኻየደ ጎስጓሳት፣ ጥቕሚ ምጥርናፍ ስለ ዝተረድኦምን ረብሕኡ ኣብ ግብሪ ስለ ዝረኣዩን፣ ዘይተጠርነፋ ቁሸታት ንኽጥርነፋ ተርኦም ከም ዝጻወቱ ብምሕባር፣ ናብ ሕርሻታቶም ዝኣቱ መዕለቢ ውሕጅ ልዕሊ ዓቕሞም ስለ ዝኾነ ክጽገነሎም ተላብዮም። ንሽኮር ባዕዳዊ ነገር ብምእታው ከም መዓር ኣምሲሎም ኣብ ዝተፈላለየ ከባቢታት ሃገር ሰፊሕ ዕዳጋ ከፊቶም ከታልሉ ዝጸንሑ ሰባት ብምክትታል ፖሊስን ምትሕብባር ህዝብን ኣብ ትሕቲ ቀይዲ ኣትዮም። ህዝባዊ ርክባት ፖሊስ ኤርትራ ካብ ፖሊስ ዞባታት ማእከልን ጋሽ ባርካን ዝረኸቦ ሓበሬታ ብምጥቃስ ናብ ኤሪና ኣብ ዝለኣኾ ሓበሬታ፣ እቶም ኣብ ምትላል ተዋፊሮም ዝጸንሑ ሸውዓተ ክሱሳት ብምሉኦም ኣድራሽኦም ዞባ ማእከል ንኡስ ዞባ ሰረጀቓ ከም ዝኾነ ኣፍሊጡ። ክሱሳት ኣብ 10 ኪሎ ሽኮር ሸብ ሓዊሶም ብምፍላሕ፣ ምስ ዝሓለ ካብ ፍርቂ ክሳብ 1 ኪሎ ጽሩይ መዓር ብምውሳኽ፣ ናይ መዓር ሕብርን ባህርን ምስ ሓዘ ናብ ከተማታትን ገጠራትን እናተንቀሳቐሱ ክሸጡ ከም ዝጸንሑ ጸብጻባት ፖሊስ የነጽር። ኣብዚ ናይ ምትላል ተግባር ዝተሳተፉ ክሱሳት ካብ ነዊሕ ዓመታት ጀሚሮም ከም ዝሰርሕሉን ብዙሕ መኽሰብ ክረኽብሉ ከም ዝጸንሑን ኣብ ቃል እምነቶም ገሊጾም ኣለዉ። ብዘይካዚ ክሸጥዎ ተዳልዩ ዝነበረ ልዕሊ 100 ኪሎ ብኤግዚቢት ተታሒዙ ከም ዘሎ ተፈሊጡ ኣሎ። ፖሊስ ኤርትራ ኣብ መወዳእታ ህዝቢ ኣብ ጥዕና ቀጥታዊ ጽልዋ ንዘለዎ ዝብላዕን ዝስተን ሃለኽቲ ካብ ውሑስ ቦታ ክገዝእ፣ ኣብ ከምዚ ናይ ምትላል ተግባራት ንዝተዋፈሩ ድማ ከቃልዕ ጻውዒቱ ኣቕሪቡ። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜና ወጻኢ ሃገራት እዩ። መንግስቲ ሪፑብሊክ ማእከላይ ኣፍሪቃ ኣብ 2013 ኣብ ልዕሊ ሃገሩ ዝጸደቐ ናይ ኣጽዋር እገዳ ክለዓል ብ31 ጥሪ ጸዊዑ። እቲ መንግስቲ ነዚ ጻውዒት ዘቕረበ፣ ጸጥታዊ ዘይምርግጋእ እታ ሃገር ከም ዘሻቐሎ ዝገልጽ ባይቶ ጸጥታ ሕቡራት ሃገራት፣ እቲ እገዳ ክናዋሕ ከም ዝኽእል ኣብ ዝእምተሉ ዘሎ እዋን እዩ። ንሰራዊት መንግስቲ ሪፑብሊክ ማእከላይ ኣፍሪቃ ተባሂሉ ዝኣቱ ኣጽዋር ኣብ ኢድ ኣብታ ሃገር ዝንቀሳቐሱ ሽበራውያን ይበጽሕ ምህላዉ ዝሕብር ባይቶ ጸጥታ፣ እቲ ትማሊ 31 ጥሪ ከብቅዕ ዝነበሮ እገዳ፣ እቲ ጸጥታዊ ጸገም ክሳብ ዝውገድ ክናዋሕ ከም ዝኽእል እዩ ዝገልጽ። ነቲ እገዳ ዝቃወሙ ኣሽሓት ዜጋታት ናይታ ሃገር ኣብ ጎደናታት ከተማ ባንጊ ብምውጻእ ሰላማዊ ሰልፊ ኣካይዶም። ኣብ 2013 ኣብ ሪፑብሊክ ማእከላይ ኣፍሪቃ ድሕሪ ዝተወልዐን ገና ዝቕጽል ዘሎን ዓሌታውን ቀቢላውን መልክዕ ዝሓዘ ግጭት፣ ልዕሊ 80 ሚእታዊት መሬት ናይታ ሃገር ኣብ ትሕቲ ዕጡቓት ኣትዩ ከም ዘሎ ጸብጻባት የረድኡ። ብሰንኪ እቲ ግጭት ዓሰርታት ኣሽሓት ክቕተሉ እንከለዉ፣ ሚልዮናት ድማ ከም እተመዛበሉ ይግለጽ። ሰለስተ ኣባል ሃገራት ኤውሮጳ ሕብረት ምስ ኢራን ንዘካይድኦ ንግዳዊ ምልውዋጥ ዝሕግዝ ነቲ ብኣሜሪካ ዝጸንዐ እገዳ ዝጎሲ ናይ ኣከፋፍላ ስርዓት ኣተኣታትየን። እዚ ብሪጣንያ፣ ፈረንሳን ጀርመንን ዘቖምኦ ስርዓት በቲ ኣብ ልዕሊ ኢራን ዝጸደቐ እገዳ ዘይሰናኸል ምዃኑ ሰብ መዚ እተን ሃገራት ኣፍሊጦም። ብዘይካዚ፣ እቲ ንሓያሎ ኣዋርሕ ዝሰርሓሉ ኣገባብ ንውሕስነት እቲ ኣብ 2015 ኒኩለሳዊ መደባት ኢራን ብዝምልከት ዝተበጽሐ ኣህጉራዊ ስምምዕ ኣብ ግምት ዘእተወ ምዃኑ ተፈሊጡ። ነዚ ሓድሽ ንግዳዊ ናይ ክፍሊት ስርዓት ዝሞጎሰ መንግስቲ ኢራን፣ ኤውሮጳዊ ሕብረት ኣብቲ ንግዲ ጽምዶ ዘለዎ ተበግሶ ዘመልክት ምዃኑ ሓቢሩ ኣሎ። ኣብ ልዕሊ ኢራን ጸቕጢ ንምፍጣር ትሰርሕ ዘላ ኣሜሪካ ግና፣ ነዚ ብኣባላት ኤውሮጳዊ ሕብረት ዝተወስደ ስጉምቲ ተቓዊማቶ ኣላ። በዚ ድማ ኣብ መንጎ ኣሜሪካን እተን ሃገራትን ዘይምቅዳው ከየስዕብ ተንተንቲ ይእምቱ። ዝሓለፈ ዓመት ኣብ ስምምዕ ኒኩለሳዊ መደባት ኢራን ዝወጸት ኣሜሪካ፣ ሃገራት ኤውሮጳ ምስታ ሃገር ንግዳዊ ምልውዋጥ ከየካይዳ ከተጠንቅቕ ምጽናሓ ጸብጻባት ይሕብሩ። ሰሜን ኮርያ ኒኩለሳዊ መሳለጥያታ ንምዕናው ዝኣተወቶ ስምምዕ ንምትግባር ቅሩብነት ተርኢ ከም ዘላ ፍሉይ ልኡኽ ኣሜሪካ ኣብታ ሃገር ስቴፈን ቤጉን ብ31 ጥሪ ሓቢሩ። እዚ ዝግለጽ ዘሎ ሒደት መዓልታት ድሕሪ እቲ ትካላት ስለያ ኣሜሪካ ዘውጽኦ ሰሜን ኮርያ ብስቱር ኒኩለሳዊ ንጥፈታታ ትቕጽሎ ከም ዘላ ዝሕብር ጸብጻብ እዩ። ነቲ ጸብጻብ ዝነጸገት ሰሜን ኮርያ ግና ነቲ ኣብ ወርሒ ሰነ 2018 ዝተበጽሐ ስምምዕ ተተግብር ከም ዘላ ኣፍሊጣ። እቲ ጉዳይ እወታዊ ምዕባለታት የርኢ ከም ዘሎ ዝገልጽ ፕሬዚደንት ትራምፕ ብወገኑ፣ ሃገሩ ንቕድሚት ንምድፍኡ ጻዕርታታ ከም እተሐይል ገሊጹ። ይኹን እምበር፣ ኒኩለሳዊ ንጥፈታት ምሉእ ብምሉእ ከም ዘዕነወት ዘርኢ ሰነዳት ክሳብ እተቕርብን ብተዓዘብቲ ክሳብ ዝረጋገጽን ኣብ ልዕሊኣ ጸኒዑ ዘሎ እገዳ ከም ዘይለዓል ኣፍሊጡ። ኣብ መወዳእታ ናይዚ ወርሒ እዚ ኣብ መንጎ ፕሬዚደንት ዶናልድ ትራምፕን ኪም ጆን ኡንን ክካየድ ተወጢኑ ዘሎ ናይ ካልኣይ እግሪ ርክብ፣ ቅልውላው ሓውሲ ደሴት ኮርያ ንምህዳእ ዝሓሸ ውጽኢት ክርከቦ ከም ዝኽእል ይእመት። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ናይ ስራሕ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ዜና ዘንበልኩም ሚካኤል ሓድጉ። ኣብ ካልኣይ ደረጃ ቤት ትምህርቲ ንዞባ ኣቑርደት ንኣስታት ክልተ ኣዋርሕ ክካየድ ዝቐነየ ስፖርታዊ ውድድራት ተምሃሮ ተዛዚሙ። በዚ መሰረት ኣብ ዝተኻየዱ ውድድራት ዝተረኽበ ውጽኢት ኣብ ጉያ እግሪ ደቂ ተባዕትዮ 200 ሜትሮ ቀዳማይ ኢብራሂም ኢድሪስ፣ ካልኣይ ዓብዱራሕማን ዑመር፣ ሳልሳይ ዓብዱራሒም ኣቡበከር። ኣብ ናይ ደቂ ኣንስትዮ ምስ ንምልከት ከኣ ኣብ ክልተ ጉጅለታት ተኸፋፊለን እየን ውድድረን ኣካይደን። ኣብ ቀዳመይቲ ጉጅለ ኣብ ዝተኻየደ ውድድር ቀዳመይቲ ሰናይት ብርሃነ፣ ካልኣይቲ ሃዋ ኢስማዒል፣ ሳልሰይቲ ኣቕላስያ ግርማይ። ኣብ ካልኣይቲ ጉጅለ ቀዳመይቲ የሩሳሌም ዓንደብርሃን፣ ካልኣይቲ ፊዮር ገብሩ፣ ሳልሰይቲ ከኣ ባና ሓይላይ ብምዃን ተዓዊተን። ብዘይካዚ እውን ኣብ መንጎ ክፍልታት ናይቲ ቤት ትምህርቲ እውን ውድድራት ኩዕሶ እግሪ ተኻይዱ እዩ። ርእሰ መምህር ካልኣይ ደረጃ ቤት ትምህርቲ ንዞባ ኣቑርደት መምህር ሃብቲ ተወልደሚካኤል ብወገኑ፣ ከምዚ ዓይነት ውድድራት ዓመት ዓመት ዝስራዕ ኮይኑ፣ ተምሃሮ ኣብ ባህላውን ስፖርታውን ንጥፈታት ብምስታፍ ዝንባሌኦም ዘለልዩሉ ኣጋጣሚ ብምዃኑ ተሳታፍነቶም ክዕዝዙ ኣዘኻኺሩ። ዕዉታት ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍቲ ተቐቢሎም። ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።